خبري مسخ خبري علو خبري مسخ خبري علو خبري سلام تخطاتلتنا إذا channel كما تكونون سناك تكونون أي وتر تمنيتيو أم بار لو مو نخلنا أجد سنة زبالكم مسانا كود خليهم كم خليهم حبريتك بنا خليهم زبالكم زينا تحيزلكم قريبا له أبزي لن كانوا زقبروا زلوا بفلا إن أكايدنا UN لو كل دما إتن حيالات أجرات كم أمريكا زا مثلا أنت عينت بحر كم زلون أبقد معلمي قالت علوا أمريكا نيبا حكي أنت عينت دبلوماسيون ويكا سبعون الرعاية كم زلوا أبقد معلميا تخشيها زلا نزيد ما نزيد زخشيح كنا تدما لو ما كن رينا أملاخ مسكن دحر خندي سعري تي مقراص ناي تخصيص زبحال ناي غازا ولا ناي نزتري في زول كفال ناي رمضان تقبلوا ملو بخمي تقبلوا انتي تغيروا كن رينا بخال من قد ما أبقى بحري هذا فلوي سكات تفتير له من البعد أنا هلا كنت أصخ في الدنيا زيارة وقطعة كروي نتاك هيدانا UN انتخانه شوف إسرائيل تعبيت ناتا كما يكم زخانه نا أمريكا كما يكم تقاصرة أبز فيديو كتريهم ماليسكم ما ماليشي زجاج زلوا تحكتات لذي بليس لا يجبروا سبورت يجبروا نزل channel دما دقفوا أتوم كل جزء تدقفونا دما قبل بنا مسكنكم ناتكم دقف تعميز حجزنا سلذي مجمريا بزيان جمر what is going on and then تمليسنا كل تكون تاتكن رينا. This United Nations resolution comes after multiple rejections following vetoes by the US and later by Russia and China. The US abstained this time. The resolution was put forward by the 10 non-permanent members of the Security Council. All 14 members of the Security Council voted in favor of the resolution that demands an immediate ceasefire for the month of Ramadan. So, بقدامي أمريكا هذا بكفاءات ويكترك العلامة زي بلو شفافينا عبابيتا كتحلفوز فتنات نتفي وي resolution براشان China vetoed ويكا بلوكت كوينت رايدي كونسي سلمنتاي بلوكم زقبروا ولا كم عرباو ميديا BBC CNN China مقرصنا يتخسر resolution فيتو جيراتو طوابيلا بمبال نتحققنا مثلي كدون وين فتينا مساتهم قل نو تقبروا زلهم أمريكا نتزبها زلوا علامة زي هرم نتفيهم صقاقيكم كتحلفوا تفتم زلهم لذي بتخكل مقرصنا يتخسي على نزلوا إسرائيل زخونا نقر كتقبر كم زي تغل بنصور كسافر خلالهم تزيله زخونا غيرنا إسرائيل صباحنا قوة تنسيا نتاب رافات قبروا زلا نتاب كالت قبروا زلا خد كسل زخل كخون يبلون بمبال resolution إزي شطفنا أمريكا كتشكعوا وزفتنكم نهزب كتتعللوا نعلم ملو تتقاموا لزنبركم بوليتيكا حجاي نفقد لكم بمبال أبقى مقابايا بلوك كمز قبر ودحريو أمريكا قودا سلزوزي هزب الزخول لهاليكو ميتو كبكا بسنك أمريكا سلسة جزي نتي تخصيصات أو كبل زغل زنبرة بوكسوتات نساز بلوك سلز قبرته اتراب أي جزي عزات صغيرة بدما نتعلمها زجل جل سلزي كونه كان بحدش ندحري تماريسا برتع دبلوماسياوي صفعيت يقاتي مو أمريكا سو كان بحدش أبقتا كال درافت جيروم أب زتنيروم أم مودتا نزح جيب بتعزلو أمريكا متشم نتندفي عيد مسأتلون abstention ويكا سقيا إلى بحفشاق السق مبال فيتو سلازي تتكمت التندفي نكحلفن حزب دماء نايب حكي أبيو إن دماء نزا حلفة فرقة عمت بفتصم زحفرة كايدا نايتي سكيورتي كونسل زنبري بحاوسي عود كتب لي تخلني هم بحاوسي صبق تزامادي من قد وديو ملو دايما قاون كتب ليهم كبهالي حقو خايو سلاسان كلتن شحسا مسكتلكا اتغازا زبهال كومبليت لمس عنوي يزقبر زلو بتميتن بقالن سب مستلب لبي استيل هجون اسرائيل انتي سقوم توسي داخطريهم امريكا سكسع كندي كم تعمقا من مليسي زبر زلو listen now which is set to end on the 9th of April. It adds that this should lead to a lasting sustainable ceasefire. The resolution also seeks the urgent need to expand the flow of aid into Gaza, immediate and unconditional release of all hostages by Hamas militants, but the resolution did not make the ceasefire dependent on hostage releases, a linkage America has previously insisted on. The US has previously vetoed 3 similar resolutions. According to the US ambassador to the United Nations, the latest resolution includes edits. So it's really sad. دعي كمان يدحرقين سي بتعمي يزحزن زي كله UN تقبروا كفاء تسلميت امباسادر أبو كميت كوينات مرح زلا it's really sad زمر حوازة لو نتهاجر بدحر مقارجة عاديهم we know that it has always been that way نقول لك زي كومينيرو جن عبتي حما
ቦታታት ክኾን ከሎ ብቅድሚት ድወት ጸሊም ክገብሩ ከለው ክሳዕ ክንደይ ጸሊም ከም ዝጽላዕ እቲ ነዚ ዝርኢ ዘሎ እቲ ዝቃወም ዘሎ እዛ ጸላም ሰብ እዚኣ እዩ ዝርኢ ዘሎ ስለዚ ተረዲኹም ኣለኹ ኣብ ልዕሊ ጸለምቲ ዘለዎም ፅሊ መመሊስ እዩ ዝግንፍል እዚ ከዓ ኣሜሪካ ኣብዚ እዋን እዚ ኣብ ተጸላኢት መድረክ በፂሓትሉ ዘላ ንመን ቅድሚት ጌራላ እስኪ ንጸሊም ኣቲ ትጽላኣሉ መድረካት ኩሉ ግዜ ጸሊም ቅድሚት የምፁ ስለዚ እቲ ጸሊም መመሊሱ ኣብ ልዕሊ ጸለምቲ ክኸውን ከም ዝኽእል ኩሉ እቲ ዓረብ ዝርእዮ ዘሎ ነዚኣ ክረግም ዝኽእል ጸሊም ተጥዑይ ክህሉ ከይሉ ካብ ጸለምቲ ተጽቡቕ ትጽበይ ብምባል እዮም ዝዛረቡ ታዩዚ እሳ ስለ ዝበለቶ ይኮነ ፖለቲካ ፖሊሲ ናይ ኣሜሪካ ከምኡ እዩ ግን ኤግዛክትሊ ኣብቲ ክሪቲካል ኣገዳሲ ተጸላዕነ ዘለዎ ንጸለምቲ ኮፍ ይብሉ እቶም ጸለምቲ ከዓ ኮርስ ስራሕ ስለ ዘድልዮም ገንዘብ ስለ ዘድልዮም ኣብኡ ኮፍ ኢሎም ኣብ ገለገሊኡ ድማ ንሳቶም ንባዕሎም የጋንንዎ እዚኣ the same person እዚኣ ትሪእዋ ዘለኹም ሊንዳ ግሪንፊልድ ድያ ሊንዳ ቶማስ ግሪንፊልድ ድያ ገላያ ትበሃል ንኤርትራ ሓንቲ ካብተን ብፍሉይ ትጸልአን እያ ኣክቹሊ ኣብዚ ጉዳይ ናይ ትግራይ ዝነበረሉ 10 ግዜ እናመፀት ኣንጻር ኤርትራ ትዛረብ ዝነበረት እያ of course ንሰላም እያ ትፀር ነይራ ነው ወት ሰላም እቲ ዘበገሶ ኩነታት ብትክክል ፈሊጥካ ንኽትዓፅኦ ትኽእል ነርካ ግን ኩሉ እቲ ስራሓ ክፍኣት ጥራዩ ናይ ብሓቂ ሓደ ግዜ ይሕዝኑካ እዮም ዞም ጸለምቲ ዝገብርዎ ብፍላይ ዋላ ሕጂ እውን ትሪኦም ካብ ኩሉ መዳይ ተምፅዓቱኩም ተገይሮም ካስኳ ቁሩብ ከማን ኮኔክት ዝኾነካ ምስቲ መግዛእትን ገለመለን እዚኣቶም ግን ነቲ ነገራት ከስተኻኽሉ እናተፀበኻዮም ግን ኤሪዝ ወረዴስ ከም ዘለዎ ጌርና ክንወስዶ ኢና እስከ ንእሽተይ ንስማዕ ተመሊስና ክንሪኦ requested by the US, but Washington would not vote yes because it did not agree with everything. And the backlash from Israel seems to have started. Israeli Prime Minister Benjamin Netanyahu has now hit back at US. Netanyahu says he will not send a high-level delegation as planned to Washington after the US refrained from vetoing the United Nations Security Council. So, America, Israel, حيال قطع زلو قبر ملسي. نايب حكي زقرم. زخلو تشفشفهم قتيلهم كبقعو. كساب حجي زخوننهم أكالنا UN يلي. زخصوصهم أكال يلي. زخصهم يلي. إقرا زورد لهم يلي. سلازي anything قبل الإيرترا زورد وزنا برو قمت لكم تراي رأيوه ساكن داي شفت حسوت سرق خمس خونة يدريكا سلامتاي إيرترا بزخونة يخون ملكعي بزخونة يخون ملكعي زبلكم إذا إسرائيل تجبرت تجبن فتي ما تيتفلتني تفتي من لا دايت فلت مر إذا إسرائيل تجبروا زلا عجيت رايدي يكونها ولا تي أبغازا نسبة كبا كم أبرتايد جرات حزاتهم زنبرت نا UN مصلحتات أبرتايد سيستم كم زلوا أبرتايد مالتك توم إسرائيلويان توم فلسطينيين تفلاليهم زنبرولو زخا أب سربيت زارجات غزة زبال سربيتي بقول بتريك ولا تستعصوا وينيرو زاوش زي ني كلت مليون حزبي أب مش تبوتاك عصعو أو تجفات شفهم كم زنبرو جيرهم ينبرو نيرو نخدي عمتات يزي زوجت مالي تفنجرز وتقاومو كم زي أبصبغ زنبرو نيرهم على شوعات كابزير تبقيسهم ما تقعد تفصل ما مثلك أم مجزاتيهم نيرهم أب جزاء عدهم أم مجزاتيهم نيرهم سازي زيهم سبازياتهم ذهبوا بجورمالتي سازي أمريكا حرقنداي أبتي يونايتد نيشنز سلزي تخلخلت لا نتنياهو انتي كوين له صار كبل جمير له انتي غازي أمريكا ناتو هاجريا ناتو جزءات كم زخانة جيري زارب زلوا سايز زلوا بار كم زي تقول تخونكم تمسحهم زنبرنا ركبكم قرص أينا انتي إذا قبل الله إسرائيل لأمريكا سكي ولا حنتو كويس زي قبل الله إسرائيل لأمريكا تقبل الله مخنياتي بالله من أول باتب زوبا تاي زوبا زيادة أسعار زوجلا بعد السعودية ده يكون زيادة شركنا هاي نداد نايجلن زنبرة لذي اليوم سبازياتهم فولوي سكيورتي نتزوبا زفتروا لنا جرون يلن كله تاي بدحر مجال جانا تيب بوليتيكا أمريكا تقص إيرومي سلست تقص إيرو زدلي وخ قبر خليهم أمريكا بحم كتب لها يدخلني بحم نزبالة سبكا بلوك برو كابسلت أنا برو بخميت برو نيكس مريج أمس متى أنصارو أبي كامبين مع جنزب أفسيسكا نتاو منبرو كم زي رغباتو قبرو تي أي باك زبال بدحر مجارجة نخلهم ديمقراطهم ولا ريبابليكانهم بمولهم جنزب ذهبوا ميسو أبتلوبي جروب تزحيل جروب نت بوليتيكا أمريكا أوش تخوين الزورو نسيو سلازي نسو سلازي عمنيو هجي أبزلن كني هذا فلوي delegation ناتون أمريكا خيد اللي يديرو توسينو نيرو بسن كذا أمريكا فيتو جيرا أنصار كل عالم بفيتو باورسي نزا عالم ملوز دلوز مقرازنا يتخصي أمريكا بفلوي بناتا فيتو باور تطو زي بلتو أنصار أمريكا زاربون زقبرون زلون زقرمي زغا انت عينت متأمان سلو زلومي إلى كان قد حتتون يقدر proposal. The White House has expressed its disappointment over Israeli Prime Minister's remark by stressing America's abstention does not represent a shift in policy. Moreover, the United Nations vote comes at a time when tensions are growing over a looming Israeli military operation in Gaza.
So أبزيان مالس مستفع who has cancelled a visit to Washington. نو زيانا نتنياهو كريانا قدميو ግን ኣብቲ ኩነታት ኒውዮርክ ዘጋጠመ እስከ ንረአ ምክንያቱ ግብረ መልሲ ናይቲ እስራኤል ዝገበሮ ኣሜሪካ ፕሬዚደንት ወፂ እንታይ ኢሉስከ ንሕና ኣብ ቪቶ ዘይ ምግባርናሲ ምስ እስራኤል ዘለና ዝምድና ኣይፀልዎን እዩ ክቁጥዑ የብሎም ብምባል ክለማለም ክልምን ይድፍትን ዘሎ ኣብ ልዕሊ ካልኦት ኣሜሪካ ትኾነ ካላርስቲ ኣብ እስራኤል ክትከውን ከላ ድማ ሪሊ ድሙዝ ራእየት አንጭዋያ ትመስል ናይ ብሓቂ ዝገርመካ ግን ያ ገንዘብን ቁጠባን ተለካ ንዓለም ከመይ ጌርካ ብድሕሪ መጋረጃ ክዝውራ ትኽእል ህያው ኣብነት እስራኤል ያ ሪሊ ካብ እስራኤል ንእስራኤል ክንፀልእ ዘይኮነ ክንምሃር እዩ ዘለና ውሑድ ህዝቢ ዓቕሚ ቁጠባ ምህላውካ ኣይኮነን ካብኦም ዝብቱም ሃገራት መዓት እዮም ነቲ ቁጠባኻ ኤግዛክትሊ ብሓደ ኣሲርካ ክሰርሓሉ ተጀሚርካ ክንምንታይ ዓቕሚ ክትፈጥር ከም ትኽእል እስራኤል ሓንቲ ህያው ኣብነት እያ ንእሽተይ ሃገር ውሑድ ህዝቢ ትዘለዎ ፅልዋ ግን መዳርግቲ ዘይብሉ እዩ By an Israeli delegation. So let's go Hijiti. Certainly a significant day in the United Nations Security Council, Bongiwe, and as such was the anticipation ahead of this vote that when it eventually passed, given the history in this council of failure after failure after failure in relation to the Gaza file, 40 members voting in favor of this resolution, the United States abstained, and the room broke out into applause. The Security Council applauding itself, member states in the room applauding this move, given just what a landmark decision it has been. So, Devladalo, South Africa is it. South Africa has done Kapkalo Tagrat Alam, Kapagrat Arab Nilali, Israel, Apkat Nebet for the Zagrabata, South Africa, Dub Africa, and Arab, Dub Africa, Luf Tarikh, my apartheid, Selezunabram, Lulul the Matum Israelian, Mustom Adu Khainams Gabrum, Zunabers in Brussels alone, the Hamarnai, Chukanada, Selezurdom, Netikunatat, Misrai, Wabtrekel, Zi, Amas, the Antar de Sabatu. كمون ናይ ብሓቂ እዚ ህልቂት እያ ትፍፅም ዘላ ብምባላ ቤት ፍርዲ ወሲዶም ማነይሮም ቤት ፍርዲ እውን ዝሃቦ ውሳነ እኳ ብዙሕ ዝዕግብ ተዘይነበረ እቲ እስራኤል ትገብሮ ዘላ ግን ንጀኖሳይድ ከክስሳ ዝኽእል ኩነታት ከም ዘሎ ግን ገሊፁ ማለት እዩ ምክንያቱ አንፃር እስራኤል ዋላ ቤት ፍርዲ እውን ንኽፈርድ ፀገም ኣለዎ እቲ ዘለዎም ፅልዋን ሓይልን ንኤውሮጳ ኣብ ኢዶም ይምሉ ብምሉ ዝኾነ ፖለቲከኛ ናይ ኤውሮጳ አንፃሮም ክኸይድ ኣይክልኒ ናይ ኣሜሪካ ተመሳሳሊ ስለዚ እዚ ምዕራባዊ ዓለም ተቆፃፂሮም እዮም again كن حرق يكونن زلنا ويسب حرق يكونن بقعات ناتهم كتقرموا له تراي زلك ناي بحكي زقرب زم ايهود زقبروا بقعات نبيني how can نكن دز علم بدر مغارج يخطقوا عصرت انصار اسرائيل تطو زبل بوليتيكانيا بأوروبا يلن انت زي اللي عند سلطانو اب حصير غزي مغنياتو تميديا ابيدوميو اب كل عالم زلو ميدياتات بدر مغارج قصصر ابيدوم الله بميديا غيرهم دمان هذا بوليتيكانيا አንጻር ብዙሕ ነገር ክሰርሑ ይኽእሉ ቡጌርም ጋር ዲሞክራሲ ስለ ዝኾነ ድማ ብሓሶት ወላ ፈብሪካ አንጻሩ ተዛሪብካ ሽሙን ተበሊልካ ዝመርጾ ሰብ የለን ስለዚ እታ ጌም ቀላል ያ ናዓታቶም ፈሪጦም ኣሎ ኣብዚ ዲሞክራሲ ገንዘብ ተለካ ብድሕሪ መጋረጃ ድሌት ክትገብር ትኽእል ኢኻ ፖለቲከኛ ክትገዝእ ትኽእል ኢኻ ነቲ ደይትደልዮ ፖለቲከኛ ድማ ካብ ስልጣን ከተባረሮ ትኽእል ኢኻ and this is what we see that's why አንጻር እስራኤል ብሕም ክብሉ ዘይክእሉ ወላ ሴሌብሪቲ ኩሎም ዞም ሴሌብሪቲ ወላ ቢዝነስስ ኢለን ማስክ ንባዕሉ ካብ እስራኤላውያን ይፈርህ መጀመሪያ ነቶም እስራኤላውያን ከጓዕባዓሎም ፈቲኑ ነይሩ ወይ ከዓ ነቲ ሓቂ ክዛረብ ነቲ ኣብ ጋዛ ዝግበር ዘሎ ክዛረብሉ ፈቲኑ ኣባ ከለዉ በትን ገይሮም ልቡ ምሰጥፍሉ ሶሪ ኢሉ ምሳቶም ክሰርሕ ጀሚሩ ስለዚ ገለ ዓይነት ሓይሊ ዘለዎም ክንድናቱ ገንዘብ የብሎምን ግን እቲ ዘለዎም ኮኔክሽን ብድሕሪ መጋረጃ ብርቱዕ እዩ ስለዚ ውሕዳት ሰባት ጥራዮም ተቢዖም ክዛረቡ ዝኽእሉ አንጻሮም that's why ነቶም ውሕዳት ዝዛረቡ ንሳቶም መጠን ሓልዮም እዮም ከምቲ ዘለዎም ነገር ዘይኮነሲ መጠን ሓልዮም በቲ ኩንነት ዝዛረቡ ጥራዮም ኣብ ሚድያ ክመፁ ዝኽእሉ እምበር አንጻር እስራኤል ተዛሪብካ ነዊሕ ኣብ ኮርፖሬሽን ናይ ኣሜሪካ ወይ ናይ ገለመለ ስራሕ ክህልወካ ኣይክእልን እዩ in the context Bongiwe of so many failures let me tell you what this resolution ሓንቲ ኣብዚኣ ቀዲሙ ዝባላ እንታይ ኢሉ እቲ ኩሉ ድሕሪ ክንደይ ኣብ ሓደ መዕለቢ ክበፅሕ ምኻሉ እቶም ሴኪሪቲ ካውንስል ነብሶም ኣታቂዖም ላ ኢሉ ምክንያቱ እቲ ዩኤን زعبي حفرتن وردتن زقاطمو ابزناي قازاي زلو حجي معالتا وسبنا موتي كل سبير يلو ولا حنت قبر زي خل مخانو زغا امريكا عطيا تنيرا امريكا دما دحر خندي كفيتاتو مالتي سكنشين اسمعيو دحريو اكزاكتلي تاسرايل تتقبر الله حجون سمينا does it demands an immediate ceasefire for the month of Ramadan respected by all the parties and leading to a more lasting sustainable ceasefire. It also demands the immediate and unconditional release of all the hostages. You'll be aware that 130 plus hostages are still being held in different locations in Gaza by Hamas and other groups and then it also እቲ ዝገርምሲ እንታይ እስከ ይብልለው ሓደ
كسب على 9 ور 4 እዩ ዳርጋ ናይ ክልተ ሰሙን ምቁራጽ ተኽሲ ዝኹሉ ዘዛርቦም ዘሎ ክልተ ሰሙን እቲ ተኽሲ ተጠው ክብል ድሕሪ ክቕጽል ማለት እዩ እስራኤል ካን እዚ ክልተ ሰሙን ተጠው ንኸይተብል እያ ዝኹሉ ትዛረብ ዘላ ካልኣይ እቶም ሆስቴጅ ተታሒዞም ዘለዉ ወይ ካቶም ጅሆ ተታሒዞም ዘለዉ እቲ ኩሉ ጅሆ ተታሒዙ ኣብ እስር ቤት ናይ እስራኤል ግን ኣይዛረቡሉን እዮም ስለምንታይ ንእስራኤል ክትከስእ ኣይትኽእልኒ ኢኻ ዋላ ኣብ ዝኾነ ይኹን መድረኽ እዚ ሓማስ ሒዝዎም ዘሎ ጥራዮም ዝብሉ ዘሎ እምበር መዓት ፍልስጤማውያን ብዝተፈላለየ ምክንያት ገሊኡ ድማ ብዘይ ቅቡል ዝኾነ ምክንያት እውን ዝተኣሰሩ መሊኦም እዮም እስራኤል ድማ ንዖም ክሰዶም እውን ኣይደልን እያ ስለዚ እጂ ዓሚፅካ ከመይ ጌርካ ነቶም እሱራት ተውፅእ እዞም እሱራት ተወፂኦም ድማ እዞም ጆ ተታሒዞም ዘለዉ እስራኤል ድሕርቲ ኩነታት ተመሊሳ መመሊሳ ተኽሲ ንኸይትገብር ዝኽልክላ ሓይሊ ክህሉ ይኮነን ስለዚ ህይወት ማዕረ ከም ዘይኮነ ህይወትካን ህይወት ካልኦትን ማዕረ ከም ዘይኮነ ክርዳእና ክኽላሎ እዛ ዓለምና ብኸመይ እያ ትሰርሕ ስለዚ ሓደ ሃገር ብቁጠባ እንተዘይሓይሉ ግለሰብ ትምህርቲ እንተዘይብሉ ቁጠባ እንተዘይብሉ ህይወትካ ኣገዳስነት የብሉ ክንምንታይ ደቂ ሰባት ህይወቶም ማዕረ እዩ መሰላት ናይ ደቂ ሰባት ኩሉ እዚ ሓሶት እዩ ሓሶት እዩ እዚ ኣብታ ፅንዕቲ ቦታ ክትመፅእ ከለካ መሰል ዝበሃል የለን ረብሓ እዩ ዝኽንትን ኩሉ ግዜ ዘይቅየር ረብሓ ኣለዎ ረብሓ ናቶም ዘውሕዝቲ ኮይኑ ኣብ ውሽጢ ረብሖም እናረኸቡ እዮም መሰል ብላብላ ዝብልዎ እምበር ኣብታ ናይ ረብሖም ተበፂኻዮም ህይወት መሰል ዝበሃል ነገር የለን ከም ካልካ ክጠፍእ ትኽእል ኢኻ emphasizes Bongiwe the urgent need to expand the flow of humanitarian assistance and to reinforce the protection of civilians in the Gaza Strip and reiterates its demand for the lifting of all barriers to the provision of humanitarian assistance at scale and in line with international humanitarian law. We got a sense early on this weekend that this resolution might pass, of course, given the failure on Friday when China and Russia vetoed a US drafted resolution that talked about the need or the imperative for a ceasefire but did not explicitly demand one immediately. This text, of course, is different. So እስከ ሕጂ እቲ ዝብሎ ዘሎ ዋላ ትርድኤት ናብ ቦታ ንክኣቱ ክፍቀድ እዩ እዚ ስምምዕ እዚ ድማ ብዙሕ ፅቡቕ ነገራት ከምፅእ ዝኽእል እዩ ዋላ ኮነ ክልተ ሰሙን እንተኾነ ማለት ክልተ ሰሙን እጂ ከም ናይ ሓደ ናይ 5 ዓመት ምቁራፅ ተኽሲ ገይሮም እዮም ዝዛረቡላ ዘለዉ ክንምንታይ ዓቕሚ ከም ዘይብሉ እቲ ዩኤን ወይ ድማ እቲ ኩነታት ክሳዕ ክንደይ ተስፋ ቁሪፅዎም ከም ዝነበረ ዝገልፀልካ ስለዚ ዋላ ተን ክልተ ሰሙን ዝወሃባውን ከም ዓበይቲ ነገራት ተወፂረን ኣለዋ ኣብዚ እስከ ንመለስ ኣብዚ እቲ ናይ ፈለስጢን ወኪል ኣብ ዩኤን እንታይ ኢሉ እስከ ዝሸቐ እንታይ ኢሉ ተዛሪቡ ነዚ ኩነታት ብኸመይ ገልፅዎ ኣብ መወዳእታ ንሳቶም እዮም እቶም ቀንዲ ነዚ ኩነታት ኣብ ልዕሊኦም እዩ ዘሎ እስከ እንታይ ኢሉ ተዛሪቡ እቶም ምስኡ ዘለዉ ኩሎም እቶም ናይ ሃገራት ዓረብ ነቲ ኩነታት ናቶም ዝድግፉ ዘለዉ እዮም ኣብ ጎኑ ኮይኖም ብዙሕ ግዜ ከምኡ እዮም ተኣኪቦም ይዛረቡ for being with us. It is a historic day today, where for the first time after almost 6 months, the Security Council adopted a resolution calling for an immediate ceasefire. And we in the Arab group, from the first day of this aggression, were united around 3 objectives. The first objective was an immediate ceasefire to stop the aggression against our people. Today is a significant step in that direction. So እንታይ ዝብል ዘሎ ሎሚ ታሪኻዊት መዓልቲ እያ historic day ስለምንታይ ከባቢ 6 ወርሒ ቅድሚ 6 ወርሒ ወይ ከዓ ለሰይ ቅድሚ 5 ወርሒ ክብፃሕ ዝግብኦ ዝነበረ ኩነታት ዝኹሉ ህልቂት ከይመፀ ከሎ ዝኹሉ ዕንወት ከይመፀ ከሎ ክግበር ዘይተኻለ ሎሚ ተበፂሑ ኣሎ ስለዚ 6 ወርሒ እስራኤል ድሌታ ንክትገብር ተፈቒዱላ ነይሩ ዝኾነ ይኹን ኣንፃራ ዝተዛረበ የለን እገዳ የለ ተቃውሞ የለን ኣገን ተጋጊመ ክነግረኩም እየ እዚ ኣነ እስራኤል ዝገበረቶ ኩሉ ክሪኦ ከለኹ ብመንፅር ናይ ኤርትራ ዝሪኦ ኤርትራዊ ስለ ዝኾንኩ እታ ልዕሊ ኤርትራ ዝወርድ ዝነበረ ብዘይ ዝኾነ ይኹን ጭብጢ ዝኾነ ይኹን ዘየለ ክንዲ ገለ እገዳታት መና ዓመታት ብዕፅዋን ክባን ድከታ ዘብልዋ ዝነበሩ እንየት ኣብዚ ሓንቲ ሃገር ድሌታ ትገብር ዘላ ኦኬ ሓማስ ኣጥቂዖማ እንዲዮም ገለቱ ንኤርትራ እንታይ ደም ዝገብርዋ ነይሮም 20 ዓመት ናይ ኢትዮጵያ ሰራዊት ኣብ ኤርትራ ከፍ ኢሉ ነይሩ ግን ኤርትራ ተኣጊዳ ነይራ ተርዲኦም ኣለኹም ኣንፃር ብይን ኮሚሽን ናይ ዶብ ሰራዊት ናይ ኢትዮጵያ ኣብ ውሽጢ ኤርትራ ከፍ ኢሉ ነይሩ ኣብ መሬት ናይ ኤርትራ ብላው መሬት ናይ ኤርትራ ከፍ ኢሉ ነይሩ ን20 ዓመት ኤርትራ ግን ተኣጊዳ ነይራ ነቲ ብይን ናይ ዶብ ጥሒሱ ዘሎ ኣይእገድ ኣይዝረበሉ ዝኾነ ይኹን ኩነና ይረኽበን እዩ ስለዚ ኣብ ልዕሊ ኤርትራ ዝወረደ ገበን ብመንፅር ናይ ዓለም ክትሪኦ ከለካ another level ካልእ level እዩ ኩሉ another level እዩ እዚ ኣቲ ኩሉ ግዜ እቲ ፐርስፔክቲቭ ክንሕሉ ክንክእል ኣለና ቀሊል ነገር ኣይኮነን እዚ ኣብ ልዕሊ ኤርትራ ወሪድ ዝነበረ The second objective was to have humanitarian assistance up to the need of our people in the Gaza Strip. I believe the ceasefire will open the door for the implementation of that second objective. And the third objective was from forcefully transferring our people out. So, እቲ ሰለስተ ዕላማታት ፈለስጢማውያን ዝነበሮም ቀዳማይ ምቁራጽ ናይ ተኽሲ ነይሩ እዚ ምቁራጽ ናይ ተኽሲ
مبقسي نتاكاليت نطبي نتاكاليت الاماناتهم سادما رديت اخر رديت ناب تزب كاتو سلازي مزي مقراص تقصي اخر رديت تدخلني غا سلازي زيا مقراص تقصي نترديت نقاتو بحجزيو سالساي دما نهزبي فلسطين قديتكا كابت حجر نخوص نخيقبر اسرائيل كل علامه ጨቢጣ ጨባቢጣ ነትዝቢ ናብ ካላ ዓለም ንክኸይድ ካብቲ ሃገር ንኽባረር ነታ ጋዛ ትበሃል ድማ ኣብ ኢዶም ክእትዋ እሲቲ ዕላማናቶም this is all they wanted ክንምንታይ ቴሮሪስት ኣጥቂዖምና ዶ ብላብላ ዶ ኩሉ ስርሖም ከመይ ጌርካ ነቶም ህዝቢ ካብቲ ሃገር ተባረሮም ከምቲ ቅድሚ ሕጂ ናይ ብዙሓት ኣሽሓት ፈለስጢማውያን ካብቲ ሃገር ኣባሪርካ ከምዘይምለሱ ጌርካ ነቲ መሬቶም ዝወረስካዮ ሕጂ ድማ ነታ ተረፋ ዘላ መሬት ከምዚ ጌርካ ጨፍጭፍካ ንገሊኦም ገንዘብ ሂብካ ንገሊኦም ለሚንካ ንገሊኦም ኣደንጊፅካ ዲኻ ካብቲ ሃገር ከምዝባረሩ ብምግባር ነቲ መሬት ክትቆፃፀር እሲቲ ዕላማ ምክንያቱ ብኣፎም ነጊሮም እዮም ነቲ መሬት ጎላጎል ክንገብሮ ኢና ነቲ ቃዛ ዝነበረ ገዛውቲ ሲ ጎልጎል ክንቅይሮ ኢና ኢንፋክት ሓደ ኢንቨስተር ለንቀነሲ እቲ ገማግም ባሕር ዘሎ ክፋል ናይ ጋዛ ሲ ንሪል ስቴት ብጣዕሚ ፅቡቅ ኢንቨስትመንት ምኾነ ነይሩ ኣብ ዓበይቲ ሪል ስቴት ጌርካ ንሃብታማት ክሸጠሎም ብምባል ተዛሪቡ ነይሩ መን ይኸሱስከ ንጓል ዶናልድ ትራምፕ ተመርዒ ዘሎ ሰብዩ ኣብ ሪል ስቴት ኢንቨስተር እዩ ስለዚ ክሳብ ክንደይ ዓበይቲ ፕሮጀክታት ገይሮም ነቲ ህዝቢ ጥፊኦም ነቲ መሬት ወሪሶም ዓበይቲ ፕሮጀክት ንክግበር መደባት ከም ዘሎ ካልእ ግዜ እውን ገሊፀልኩም ነይረ እቲ ጋዛ ብዙሕ ነዳዲ ኣለዎ ኣብቲ ጥቀው ዘሎ ባሕሪ ብዙሕ ነዳዲ ኣለዎ እዚ ካ እስራኤል ትደልየ እያ ስለዚ ከመይ ጌርካ ትፅርጎም ነዚኦም እቲ ነዳዲ ኣብኡ ዘሎ ንክትወስዶ እዚ እውን ቃዛ ኣለዋ ኣብኡ ስለዚ ካልእ ሞቲቬሽን ኣለዋ እስራኤል ነቲ ቦታቲ ንፍልስጢማውያን ኣጥፍያ ድያ ካብቲ ዓዲ ፀሪጋ ነቲ ቦታቲ ሙሉእ ብሙሉእ ክትቋፀሮ ስለዚ ሓደ ካብቲ ዕላማናቶም ድማ ሳልሳይ ዕላማናቶም ድማ እዚ ነገር ንኸይፍፀም ክንቃለስ እዩ ነይሩ outside the Gaza Strip, although they have been internally forced to move from the north to the center to the south and then to other places in the Gaza Strip. A ceasefire, immediate ceasefire, would allow our people to return to the places where they were displaced from. So I am proud of the unity of the Arab group. I am proud that our representative in the Security Council is Algeria, working closely with us, reflecting the demands of the Arab group, and I think today we prevailed. Those who say ካብ ሃገራት ዓረብ ኣብቲ ግሩፕ ናይ ዓረብ ዝበሃል ማለት እዩ ኣልጀርያ ኣብ ሴኩሪቲ ካውንስል ወኪል ዘለያ ስለዚ ኣልጀርያ ድማ ተሪር መርገፂ ኣንጻርቲ እስራኤል ትኸዶ ዘላ ትወስድ ዝነበረት ሃገር እያ ስለዚ ፅቡቅ ሃገር ኣብ ውክልና ስለ ፀንሐ ዓብ ሓገዝ ገይሩ ኩለን ዘን ሃገራት ዓረብ ኣበርክቶ ገይረን ክንበላ ንኽእል ኢና ንኣብነት ኢማራት ዝኾነ ነገራት ኣበርክቶ ይገበረትን ብንፃሩ ንእስራኤል እያ ትሕግዝ ዘላ ዋላ እኳ ምቁራፅ ተኽስዶ ወገሎ ዶ እንተበለት ብኣፋ ብድሕሪ መጋረጃ ግን እስራኤል ብዙሕ ኣፅዋር ኣብ ምስግጋር ከምኡውን ዝኾነ ነገር ሎጂስቲካዊ ሓገዝ ኣብ ምግባር ብዙሕ ኣበርክቶ ከም ዝገበረት እዩ ዝንገር ስለዚ ካልኦት ሃገራት እውን እንተኾና ከምዚ ድሌ ከምዘይኮና ተን እንኮ بترير أنصار تطو زبالة هجرات خنا كم بعل ألجيريا مثلا هجرات تديكوينن بزحات هجرات عرب بأفنين مرحتهم بأفهم دزارهم بتكبر إسرائيل كم زتقفوا يزن قرتهم مرحتي زحزن كفالي شوف إذا كان أبتنا إسرائيل كان حلف تهريو بزعبا UN President ساسو بلو زربا كسمعكم this is very important أبير ترازو قبروهم فلت علنا Prime Minister Benjamin Netanyahu has cancelled a visit to Washington by an Israeli delegation after the United States did not veto a UN Security Council resolution demanding a truce between Israel and Hamas. The resolution calls for a humanitarian ceasefire in Gaza for the remainder of the Muslim holy month of Ramadan. It passed 14-0 after the United States abstained and did not employ its veto power. The US has previously vetoed 3 resolutions demanding a ceasefire. The Council has been divided over the Israel-Hamas war since the October 7 terror attacks on Israel. I'm now joined by Rebecca Breen. So نتي كنا تاتي تقلت أنيو إسرائيل بدعمي حريقة خمزلان أنصر تيرا خمزلان اسكال اسمعي ونزوم كيلاتات طيب. It is in Jerusalem and Stefan Simons in Washington. Welcome to you both. First to you, Stefan, the UN Security Council demanding an immediate ceasefire in Gaza. This is the first time the UN Security Council has called for this. Yes, that's true. There were 4 resolutions attempts which called for a ceasefire on the table before. 3 were vetoed by the US. 1 was vetoed, that was last Friday, by China and Russia. That was the draft the US put forward. Now we have it. This was a resolution drafted by Chinese and Russian diplomats as well as supported by the bloc of Arab nations, 22. Okay. عصر بيلونتي كل تبقصوتات 4 تبقصوتات اب ريزولوشنز اب UN قريبو 3 كابو بأمريكا بلوكت كون كله هذا كابو دما راشان تشاينا بلوك جيرومو اتمبل حمشاي يزتعويت زلو سعويت زلو غماني جيرو راشان تشاينا مسمم كوينو مسهجرات عرب and this is a huge deal أبي نتبه مغيري
ሃገራት ዓረብ ብዙሕ ግዜ ናይ ኣሜሪካ ፖለቲካ መራሕቲ ናይ ዓረብ ምስ ፖለቲካ ናይ ኣሜሪካ ዝሰማማዕ ኣካይዳ ነይርዎም ኣብቲ ኩነታት ክኾን ከሎ ኣብዚ እዋን እዚ ግን ነቲ ቦታቲ ሙሉእ ብሙሉእ ቻይናን ራሻን ሒዘን ኣለዋ ሃገራት ዓረብ ንውሕስነተን ይኹን ንቢዝነሰን ንመጻየን ምስ ቻይና ዝያዳ that's why እቶም ዲፕሎማሲ ውፅኢት ከምፅእ ዝኽእል ዲፕሎማሲ ወይ ለውጢ ካብ ቻይና ወይ ካብ ራሻ ክመፅእ ከም ዝኽእል እዮም ዝኣምኑ ዘለዉ ኣሜሪካ እንትርፈ ውግእን ዕግርግርን ዝኾነ ይኹን ንሃገራት ዓረብ ዘርብሕ ረብሓ ከም ዘይብላ ኣብ ታሪክ ኮመንዲዩ ግን ነቶም መራሕቲ ኩሉ ግዜ ድሕሪ መጋረጃ ዝሕዝዎም ስለዚ ኣብ ጎኒ ኣሜሪካ ገለ ፅግዕግዕ እዮም ዝብሉ እቶም መራሕቲ ናይ ዓረብ ኣብዚ እዋን እዚ ግን ውሕስነት ዝቦም ብወታደራዊ ዓቕሚ ይኹን ብቁጠባ ይኹን ብዲፕሎማሲ መን ይርኢ ኣለዉ ቻይና ራሻ ስለዚ ኣብዚ እዋን እዚ ድማ እተን ሃገራት ዓረብ ብሰንኪ ናይዘን ክልቲአን ሃገራት ዝወሰድዎ ተሪር መርገፅን ኣብቲ ንጥፊ እውን ብልክዕ ክኸውን ዘለዎ ስለ ዝበላ ምስኦም ኮይኖም ሓድሽ ንጥፊ ምፅኦም ኣሜሪካ ድማ እንድሕሪ መበል ራብዓይ ግዜ ቪቶ ጌራቶ ኦልሬዲ ህዝቢ ዓረብ ፍሉጥ እንድዩ ህዝቢ ዓረብ ጠቕላላ ንኣሜሪካ ይፈትዋኒ ህዝቢ ዓረብ ኣይፈትዎን እዩ መንግስታቶም ይድፈትዋ እምበር ህዝቢ ዓረብ ኣይፈቱን ህዝቢ ዓረብ ሙሉእ ብሙሉእ ህዝቢ እስላም ወላ ህዝቢ ዓረብ ሙሉእ ብሙሉእ ምስ ህዝቢ ፈለስጢን እዩ ኩሉ ዝከኣሎ ክገብረሉ ዝኽእል እዩ እቶም መራሕትናቶም ግን ልክዕ ነቲ ድሌታት ናይ ህዝቢ ዝገልጽ ወይ መርገፂ ናቱ ዝተሰከመ መርሕነት የለን እሶም ድማ ናይ ኣሜሪካ መጋበርያ እዮም መብዛሕትኦም ኣሜሪካ ምስ ኣሜሪካ ስለ ዝሰርሑ እዮም ኣብ ስልጣን ዘለዉ that's why ነቲ ድሌት ናይቲ ህዝቢ ኣብ ስዑድያ እንድሕሪ ከይድካ ከባቢ 9 ክሳብ 95% እውን ሙሉእ ልቦምን ቀልቦምን ምስቶም ህዝቢ ፈለስጢን እዩ ምስቲ ፈለስጢማውያን ህዝቢ እዚ ኣብ ሊብያ ኣብ የመን ዝገብርዎ ዘለዉ ህዝቢ ኩሉ ህዝቢ ዓረብ እዩ ዝድግፎ ስለምንታይ እታ እንኮ ነቲ ናይ እስራኤልን ናይ ኣሜሪካን ጠጠው ዝበለትሉ ሃገር እንተላ የመን እያ ስለ ዝብሉ እዮም ሕጂ እዚ ናይ ዩኤን ንእሽተይ ሰሚዕና ኣብቲ ናይ ቀይሕ ባሕሪ ዘሎ ሑቲ ዝገብርዎ ዘሎ ብፍላይ ንቀይሕ ባሕሪ ንዓና ናይ ኤርትራ እውን ኣገዳስነት ዘለዎ ክንርኢና at the UN. Now, the U.S. diplomats and other diplomats, of course, at the UN had worked all weekend long to massage, to tweak the text which came forward then as a resolution, and the U.S. abstained to. However, the U.S. ambassador to the UN, Linda Thomas-Greenfield, said that she was not, and the U.S. is not happy with everything said and how it was spelled out in this resolution, but that the U.S. agreed to the fundamentals, meaning there must be, the U.S. wants also a ceasefire in the United States and more rapid aid into Gaza. That's why the U.S. abstained. Rebecca, the decision of the So America بحفشة تي شمات الاستبلاشوي كم دمات بايدن محدار ناتو كم الرئيس تقينا بأمريكا ونبزوح السلام يمزلوا في الله يفتن سوينج ستيتس بهلاك بعد ميشنغان أقدستي uncommitted voters ويكا ديمقراطس زنبورغن بسنكزي السوز قتلوا زلوا بوليتيكا قالنا ينبا كاني نغمر تاكا مخانا يلوم سلازبلو ابت بوليس دما درجا بسفيو كسعر كم زغوني نغر سلازلو بوليس كغيرنا يقدني اسرائيل كلكيمومو اوريدي تناي سلطان كملاس يدلندي زلو جن اوريدي تشانسز ناتو بسنكت بوليتيكان سوز قتلوا زلا اسرائيل صبغي نبرنتو بفلاي تنيشتي من اسي ولدو تقلالا يزنا اسرائيل من قد جاي تقبلوا زلو تناي قدم ابرسو سلازاتو أكير أي كالنت عبي جنريشن أمريكا سنشتي ولدوجن بسوشيال ميديا سلزة عبي نتحقق نرايو لتكون نرايو سلزة ما زي نتبروباغندا ناي إسرائيل تتقامل زي نبرد CNN BBC دما سلدي سمعوه أكابود حينوميم تنشتي ولدو عجي تبروباغندا ناي إسرائيل كسر حلهم سلزة كاله هذا كابت مخنيات تيك توك بلوكس بروا ونسيز بحال نتنا إسرائيل كونتات ببزحي كوتش أوزخ على سوسيال زغني جوجل ناتوميم أيهوديم يوتيوب جوجل كله يهوداوين يمكلتيهم فيسبوك انستغرام بمولو مارك زكربرج يهوداوي سلازي ابيدوم يتخالي ولا تي سوشيال ميديا ونابيتو تيك توك ديناتهم حجر ما تويتر ون اوريدي اندايركتلي كوكواصر وجميرا مالو عبس الواصل زلوم كبيدي كابون كتوت نشتي نسمعيا اندن ابزياس كنا سكيورتي consensus around the Gaza file. This is what Antonio Guterres had to say. Watch. I see a growing consensus emerging in the international community to tell the Israelis that a ceasefire is needed. And I also see a growing consensus, I heard it in the US, I heard it from the European Union, not to mention, of course, the Muslim world, a growing consensus to tell clearly to the Israelis that any ground invasion of Rafah could mean a catastrophic humanitarian. So, Secretary na UN Antonio Guterres demanded wilzalo. Intayna nrzalana abzawanzi بعالم درجة بملو إسرائيل تخوض زلا من قدي أنصارو مخانم إسرائيل دما تقبل يزلا جيجاي زبلا أوشت أمريكاون حدا عبي حيال كفال كم زلو أبي أوروبا كمو أبكى العالم دما تمسس لسلزي إسرائيل أنصار العالم يتخيل زلا أنصار العالم نزخيت قريقة
ግን ንእስራኤል ዝግረ ሓይሊ የለን ስለዚ anything መበል ሓምሻይ ግዜ ደግማ ኣለኹ እዚኣ ክትዋሓጠልና ክትክል ኣለዋ ኩሉ እቲ ኣብ ልዕሊ ኤርትራ ዝወረደ ገዳ ጌጋ ምዃኑ ክትፈልጡ ኣለኩም ብመንፅር ናይ እስራኤል ረእይዎ እስራኤል ኩሉ ዓይነት እቶም ሂማን ራይትስ ዎች ኣምነስቲ ኢንተርናሽናል ብምሉኣቶም ዶኩመንት ዝገበርዎ ንዓመታት ዝቐፀለ ግፍዒ ከም ትፍፅም ዘላን ሓደ ዓይነት ዘይኮነሲ 100 ዓይነት እገዳ ክወርደላ እዩ ዝግባእ ኣይወርደላን ግን ስለምንታይ ሕጊ ሓያል ተኮይንካ ስለ ዘይሰርሕ ዩኤን ዝበሃል ኩሉ ነቶም ሃብታማትን ሓያላትን ዘገልግል መሳርሒ ነቶም ድኻታት መቕፅዒ እምበር ኣብ ልዕሊ ኣሜሪካን መሻርክታን ዝኾነ ይኹን እገዳ ክገብር ዝኽእል ዓቕሚ የብሉን እስራኤል ድማ ህያው ኣብነት እያ ስለዚ ኤርትራ ምስኪን ስለ ዝኾነ ደጋፍ ስለ ዘይረኸበት ንሽተይ ሃገር ክዕምፅዋ ኣብ ታሪክ ድማ ዓሚፆማ ተሓታትነት ስለ ዘይብሎም ዝገብርዎ እዩ እዚኦም ሰባት እዚኣቶም ብዛዕባ ግብረ ሽበራ ንኣልሸባብ ሓጊዛ ኢሎም እዮም ዝቐፅዕዋ ነይሮም ልስና መን እዩ ግብረ ሽበራ ዘማቕ history of kind of moving in and out of Pakistan. I mean, let's remember here, the people we are fighting today, we funded 20 years ago. And we did it because we were locked in this struggle with the Soviet Union. They invaded Afghanistan, and we did not want to see them control Central Asia. And we went to work. And it was President Reagan in partnership. من يديا ናይ ኣሜሪካ ሚኒስትር ጉዳያት ወፃኢ ኣብ ግዜ ኦባማ ዝነበረት ሂለሪ ክሊንተን ሰብኣያ ድማ ቢል ክሊንተን ን8 ዓመት ንኣሜሪካ ዘመሓደራ ብድሕሪ መጋረጃ ድማ ዘይተኣደነ ኢድ ዘለዎ ፖለቲካ ማለት እዩ ሶ እንታይ ትብለኩም ዘላ ኣብ ኣፍጋኒስታን ዘሎ ጣሊባን በዓልና ኢና ኣቆይምናዮ መብዛሕትኡ ግብረ ሽበራ ናይ ዓለም በዓልና ኢና ኣቆይምናዮ ሕጂ ትማል ኣይሲስ ንእስራኤል ራሽያ ሃሪሙ ዝበሃል ዘሎ ኣሜሪካን እስራኤልን እዮም ኣቆይሞሞ ንባሻር አልአሳድ ንምእላይ ካብ ስልጣን ስለዚ ኩሉ አልሸባብ ዝበሃል ባዕሎም እዮም ኣቆይሞሞ ኩሉ ተሓቂ ባዕሎም እዮም ዘቆምዎ ተመሊሶም ድማ ባዕሎም ዘቆምዎ አልሸባብ ፕሬዚደንት ኢሳያስ ክንደይ ግዜ መን ኢሎም መን እዩ አልሸባብ ኢሎም ባዕልኩም ኢኹም ኣቆይምኩም እኮ ተገምጢልኩም ከዓ ንዓና ሓጊዝኩም ንአልሸባብ ትሕግዙ ኣለኹም ኢሎም እገዳ ኣውሪዶምላ من سلازو هبايا الشباب كساع جاب سلطان زلو ويكا بناي من جنزبي كساع كنز حيلي نابنت اب نيجر اب مالي اب بوركينا فاسو زلو قبرش براسي نعم نمكل خالتي ناي 100 مليون بيزا لو امريكا اب نيجر جوصو تبايلو مالو كالك زي فيديو قبر لكم نحنا توصينا زون قبرش برادا انتي كونيوم نزعلو سلمتي زعوا قبرش برا تحسب مغنياتو اتم قبرش برا مسارعنا بوليتيكا نسخه سله تقلبا فرنساو نتقونت نزون قبرش برا خمي كغبريا تم قبرش برا اصوار كاب فرنسايم زوزو كامريكان زوزو سوميم زسلطرو سوما سلطينوم لتن هاجرات ديستابيلايز قبروين شعو تن هاجرات اب عقبانا امريكا يوطقا امريكا دما نخالم زمزعا تتقمل مال زيت بلان ስለዚህ ኤርትራ ናልሸባብ ስለዚ ደገፈት አይኮነን ቀጽያ ማ ታልሸባብ ባዕሎም አቂማማ ባዕሎም ዝግፈው ነይሮም ምንታይ ግን ነታብ ሶማሊያ ዘሎ አካይዳ ምትእትታው ንኽገብሩ ስለዚ ሕግዞም ድሌቶም ንኽገብሩ ዕድል ስለዚ ኸፍተሎም ዝነበረ ስለዚ ንኤርትራ ድማ እቲ ናይ ሶማሊያ ቢዶም ነይሩ ኻሊ ግን እዛ ኤርትራ ትበሃል ሃገር ተድልዮም ያን ኣሜሪካ ታሪክ ናይ ኤርትራ ዝኹሉ ከርተት ትረኽቦ ዘላ ዛ ሃገር እዛ ኤርትራ ትበሃል ተድልዮም ያን ይደልይዋ ስለዚ ነዛ ሃገር እዚኣ ንምርካብ ድማ ኩሉ ነገር ክገብሩዮም ኩሉ ዓይነት ሕጊ ክጉዕፁ ጽሖም ዝኽእሉ ድሮ ህያው ኣብነት ክናልና ግን ዛ ኤርትራ ትበሃል ዘይሰዓት ህዝቢ ዘይሰዓር ህዝቢ ትመርሕነት ድማ ዘይምብርካኽ ንክሳብ ሞት ክምክት ከም ዝኽእል ድማ ህያው ኣብነት ዝሕጂ ንሪኦ ዘለና ኢና በዚ ሂለሪ ክሊንተን ኩሉ እቲ ዝግበር ክፋት ባዕሎም ከም ዝገብርዎ እያ ትነግረና ዘላ ሓንቲ ቪድዮ ክንሪኢና ድሕሪና ኣብ ኤርትራ ንሰግር Sea has told the BBC that the attacks are becoming more deadly, with the Houthis in Yemen launching more ballistic and cruise missiles which are harder to defend against. The Houthis say they are targeting merchant vessels and warships in solidarity with Palestinians in Gaza. Our defence correspondent Jonathan Beale is the first journalist to join the destroyer HMS Diamond while facing the threats in the Red Sea. So, እንታይም ዝብሉ ዘሎ ቢቢሲ ሑቲ ኣብ የመን ዘሎ ሑቲ ኣዝዮም ሓያላት ኮይኖም ኣለዉ that's why ይኹም ዘይትሰምዖም ዘለኹም ስለ ዝደኸሙ ስለ ተሳዕሪ ይኮነን ኣዝዮም ሓይሎም ሃይፐርሶኒክ ሚሳይልስ ኣለዎም ዝኻ ብኣዝዩ ቅልጡፍ ስፒድ ክኸይድ ዝኽእል ዓብ ዕንወት ከውድቕ ዝኽእል ዴድሊ ይብሎም ፀኒሖም ዝኻ ሓደገኛ ዝኾነ ሓይሊ ሒዞም ኣለዎም ዝዋን እዚ ካበይ መፅኡ እዚ ሃይፐርሶኒክ probably ራሽያ ሂባቶም እዩ ዝበሃል ወይ ኢራን ሂባቶም እዩ ዝበሃል ዝኻ ንኣሜሪካን ንፅልዋኣን ክሳዕ ክንደይ ስዕረት ኣጋጢሞ ከም ዘሎ ይርዳእኩም እዩ ዘሎ ይርዳእናን እዩ ዘሎ ሶሪ ዝርዳእኩም ልዕለይ ዝርዳእኩም ሰባት ከም ዘሎ ንፈልጥ እየ ኣሜሪካን ፅልዋን ዓብ ውድቀት ያጋጢምዋ ዘሎ ንሑቲ ክስዕር ዘይምኽኣላ ክሳዕ ክንደይ ድኽመት ኣጋጢሞም ዘሎ እዩ ዝነግረካ ደስናብዚ Security. This is coalition warship listening channel 16. The Royal Navy's HMS Diamond sailing in the Red Sea towards danger.
They're here to protect merchant shipping, and for this mission to escort a naval task group. And they're armed and ready. This task group has now entered the high threat area, and as you can see, they're preparing to run the gauntlet with the Houthis. In the operations room, the ship's nerve center, they've already... So زتي ናይ عبد الإنجليز مراخب عبد التبوتات نموحاس نكأي بحري تبايلن يمتين كأي بحر كوحسي يكونون نبعلهم كمان هجراي ومكسح كنا يسقات كم زلوا. Don fire protective clothing. With their powerful radar, they can track multiple objects from hundreds of miles away. And this is what happens when they identify a threat. Fireball 293, 165 on the boat. The drills they've rehearsed many times before. But now it's deadly serious. This, one of two occasions we witnessed when the Houthis fire ballistic missiles, travelling at more than 3 times the speed of sound. The missile has splashed the water north of the task group. Therefore, airfare warning now yellow, airfare warning now yellow. Between the time it's fired and by the time it impacts, you've got about 2 minutes. So, እንታይ እዮም ዝብሉ ዘለዉ እቶም ሓይሊ ባሕሪ ናይ ዓብዲ እንግሊዝ እዮም ዘረብ ዘለዉ ብጣዕሚ ሓደገኛ እናኾነ ይመፅእ ዘሎ እቲ ናይ ሑቲ ሓይሊ እቲ ዝሰድዎ ዘለዉ ሚሳይላት ዓበይትን ቅልጡፍን 2 ደቂቕ ጥራይ ዝባካ ሪስፖንስ ክትብ ካብታ ተተኮሰላ ወይ ካብታ ድራኻላ ኣብ ውሽጢ 2 ደቂቕ ሪስፖንስ ክትብ ክትክል ኣለካ እዚ ኸ ኣዝዩ ቅልጡፍ ዝኾነ ሚሳይላት ይጥቀሙ ከም ዘለውን ብምንፅሩ ድማ እቲ ቀይ ባሕሪ ከም ዘይድፈር ቀይ ባሕሪ ጥራይ ዘይኮነስ ናብ ህንዳዊ ውቅያኖስ እውን ክሰዱ ከም ዝኽእሉ ኣጠንቂቖም ነይሮም ዝሓለፈ ስለዚ these people have become so strong እቲ every time እቲ ኣሜሪካን እስራኤልን ዝገብርዎ ዘለዉ ኣብ ጋዛ ድማ መመሊሱ ይሕርኖም ኣሎ ብዓለም ደረጃ ድማ ዓብ ሓገዝ ዓብይ ደገፍ ዲፕሎማስያዊ ደገፍ ከም ዝረኽቡ ብፍላይ ኣብ ሃገራት ዓረብን ኣብ ህዝቢ ዓረብን ዓብ ደገፍ እዮም ረኪቦም ዘለዉ ስለዚ ታእንኮ ነዚ ናይ ኣሜሪካን እስራኤልን ኣካይዳ بترير سقوم تزوج تلسانة قيب حرد ما تقاضى زيارة الله تبل تخليها أبزوان زي بزي فقادم لأن كنا in fact دبلوماسي جرا مس China مس راشان تسمع معهم ما راحبكم كم دليتكم كنت حلفت تقوليهم نعم ما يتنكفوكم نايلهم إذا خاطر يدريكا ودكتنا دبلوماسي مع رباين هجرات عبك سارة حقاتهم وميزي لذي again التكونات ولا نحوتوا وإن تخونه كتزيز عام 5 بالأمريكا مسائلات تبكيسا نفرتخينات تدكيما قلت تدكيما it doesn't work سرح العالم كل دما كم زنجو يزلنا okay بحري is becoming very serious but thanks God at least إيرترا مساعدهم زخوني يكون تجمع بالله أمبر حيالات نخوني ما تزخم زلوا يزن الجرار زلوا. React. That's why we're in state 2. That's why we're wearing our clothing all the time, so that within that time frame we'll be in absolutely the right posture to be able to deal with those. But yeah, it can feel a bit intense. Obviously, if someone's trying to potentially shoot something at you. Houthi drones are the other danger. That's a UAV on bearing 350 range. We've now got 2 airborne in the north. Obviously, you're out of position now. We anticipate they may come south. So حنت نجار كريكم ياس كزيارة أيوة كروبوتسي لنا أبتنا يرترخي سجرنا خلنا زياس كزيارة أيوة زيا زا فيديو زيا حنت نجار كنا مهار الله سلنا خليه يسجبر هذا الله أب هيوت شجيروك لما ناخد كون تخليقة نا لما نكخلقها جن ببلحكة لما نتخيل كون لبونايو رأيو السبزي أبتابوتاتيا نخلي مني كوفي النيروجن لكن دي سبات شجري فتح له زي لما عنده يكون ويكا يلمن ده يكون زلوا حدش بيزنس موديلي كفي تزلوا. I really like إن زي شيرز كبروا معناته he is serving حد أكيد داسي شجري دفعت زلوا everyone كابتا معه زوجة كي مسجونة يحلفني زلوا كلهم سبات دماء كم زنا قبل بقى أيوة أبتزلنا مدرك كل جزء ناي حاجز من فاس كم فترة نخلوا له من جدي كنا منتاي نشتي تحقمنا كنا منتاي شجر لنا كل جزء كندي نابن كقناة بيلا كون كندي مريم تابكا ويكم زجبر لي ويكم زجبر لي تبلتي نتسب خميج حق زومه نسد تسب حق يسوع لمين يده كونسي سلت زجبر كوزياسي very simple task يا جن كنا منتاين كلهم سبات حق زوم كم زغالن لبهم كتفون كم زغالن كم عينة سيستم أتحساس بعد ما العلا قد سنة على قبل يدلي نزيا إلي أمتيا كاليتي كم بوترو كم متحساس بكت كم لاز دلدما أنت فيديو كبكمي again it's important البوليتيكات راي تاريخنا خلنا برايد لنا بفلا يبسو وانزلوا opportunities كنت كملوا لنا كلكم سلازدلي. Carry a gold bar through an airport? Very heavy. Try it next time. They won't let you through, right? In fact, if you tried to carry $100,000 of gold through an airport, not only would you not get through, but the assumption would be you're a criminal, you stole the gold, and they. تعالى نقرأكم زلنا. وركي جنزب زخونه يكون بانك خزل أبيت كازلو نات كاي كونن يمزبل خابز معربة على really نات كاي كونن سلمتاي هسكي أخذ صفته لأستوى السنة درجة ورك هسكي أخذ تشلمات كا أوكي بعد جول الرسل زخونه it's okay جن ورك بار كم investment هسكي أخذ ترغيبهم كا
يحزوا ጥራ ደይኮነስ ክህግርዎ ክእሉ እዮም ምክንያቱ እቲ ወርቂ መንግስቲ ዝውንኖ ዋላ ካብ ኢትካ እንተሎ ገንዘብከም ክንደይ ሰባት ኣለኹም ካብ ባንክ ኣካውንትኩም ወይ ካብ ጅባኹም ንካልእ ሃገር ሒዝኩም ክትከዱ ከለኹም ኣብ ኤርፖርት ክንደይ ሽግርታ ዘጋጠመኩም ገንዘብካ ኣይኮነን ስለዚ ፕሊዝ ክንጥንቃቅ ክንክል ኣለና ዳይቨርሲፋይ ክንገብሮ ክንክል ኣለና and I really hope እቲ ዘሎ ቴክኖሎጂ ብፍላይ እዚ ክሪፕቶ ቢትኮይን ክትጥቀምሉ ክትክእሉ ኣለኩም ስለምንታይ እቲ ቢትኮይን መንግስቲ ዘይቋፀሮ ዓይነት ዲጂታላዊ ባጤራ ወይ ካ ዲጂታላዊ ወርቂ ስለ ዝኾነ ፈሊጥካ ስትውዒልካ ብጥንቃቐ ኦፍ ኮርስ መንግስቲ ስለ ዘይቋፀሮ መዓት ስርቂ ዘለው ስለዚ ልዑል ጥንቃቐ ዝሓትት እዩ ነዚ እውን ክንፈልጦን ከነስዕብለሉን ክንክል ኣለና ካብ እገዳ ናይ መንግስቲ እውን ከትሕነና ስለ ዝኽእል ካብ ናይ ዝኾነ ይኹን መንግስቲ ማለት እዩ እስከዚያ ንስማዕ ሕጂ ኣብ ኤርትራ ዓቃብ ሰላም ክውል ኣለዎ ተባሂሉ እዚ ዓቃብ ሰላም ለ5 ዓመት ገይሩ ዝነበርና 5 ዓመት እንታይ ተማሂርና ምናልባት ዓቃብ ሰላም የድሊ ነይሩ ኣይነበረን ኢልካ ናብ ኣከራኻሪ ርስታት ትበሊና ኮነ መሰረት ውዕል ዓቃብ ሰላም ክውል ኣለዎ ተባሂሉ ኣብ ውሽጢ 5 ዓመታት ካልእ ሽግራት ገዲፍካ ማለት እዩ 5,000 ዝኾኑ ወታደራት ኣይኮኑን እዮም ነይሮም ናይ ዓመት ባጀቶም $200 ሚልዮን እዩ ነይሩ ብዘካ ደሞዞምን ካልእ ዝተፈላለዩ ኣገልግሎታትን ኣብ ውሽጢ 5 ዓመታት $1 ቢልዮን ተኸፊሉሎም ኣብ ትሕቲ ፅላል ናይ ሕቡራት ሃገራት ኣብቲ 5 ዓመታት ዝረኣናዮ ፀገም ፀብፂብካ እውን ክትውድእ ይትኽእል ግዕዘይ ናይቲ ዓቃብ ሰላም ትበሃል ናይ ባሕቂ ግዜ ወሰደልና ከነስተባሃለሉ ክወፅእ ኣለዎ ኢልና ውፅኢና ካብ ሰዓት ምስ ኩሉ ዝተበፅሐ ዳሜጅ ኮንትሮል ክንገብሮ ክኢልና ከይዱ ናበይ ክቕፅል ከም ዝኽእል ኣይተኽኣልናን ማለት እዩ ማዕዶ ማዕዶ ዘይኮነ ብግብሪ ኣብ መሬትና ስለ ዝረኣናዮ ኣብ መወዳእታ ሕርያና ወሲና ክወፅእ ኣለዎ ተባሂሉ ወፂኡ ንሱ ዝፈጠረና ፃዕቤናት ንሱ ዝፈጥሮ ፀገም ናይ መልሰ ግብሪ ድሕሪ ዝሰሓበ ካልእ ዝተፈላለየ ሕልኽልኻት ምናልባት ርኢና ኣለና ንብል ንኽእል ከምዚ መሰለ ውድብ ምስኣተዎ ኣይወፅን እዩ ዳርጋ ብውክልና መግዛእቲ ማለት እዩ እቶም ነቲ ትካል ዝቆፃፀሩ ሓይልታት ቶም ቀዲማ ክቶም ፀናሕዎም መንገዲ ገይሮም ገዝኡኻ ማለት ታሪክ ምናልባት ዘይተገልፀ ማዕልያ ዘይብሉ ዶኩሜንታት ኣለና ኣብ ውሽጢ 5 ዓመታት ተዓዘብናያ ግን ዋጋ ውሳኔ ወሲድና ኣብ ሱዳን ተደጊሙ ትተርዮ ሱዳን ጎረቤትና እዩ ሱዳን ርግኣት ክሰፍኖ ሽግራቱ ክፈትሕ ንደሊ እምበር ኣብ ቀፃሊ ፐርፔቹዋል ዝኾነ ህውከትን ቅልውላውን ክነብር ዝኾነ ይኹን ረብሓ ይብልናን ናይ ውህደት ኣፍሪቃ ዓቃብ ሰላም ኣብ ዳርፉር ክስለፍ እዩ ተባሂሉ ናብ ከመይ ዝኣመሰለ ፀገም ከይድ ኣሎ ካብ ኣይጠፍዓናን ክኸውን የብሉን ውህደት ኣፍሪቃ ውዳቤ ኣለዎ ድዩ ጨንቃታት ኣለዎ ድዩ ዓቕሚ ኣለዎ ድዩ ኣይኮነን ዘሎ ትሕቶ ግን ከምዚ ዝኣመሰለ ምትእትታው ክፈጥሮ ዝኽእል ሰለሎ ብሓፈሻዊ ትዕዝብቲ ጥራይ ዘይኮነ ናህና ተመክሮ ብዙ ስለተማሃርና ዝኸውን የብሉን ባህላዊ ከተማ ቀጣዊ ጉዳይ ኮነ ናይ ህዝቢ ሱዳን ናይ መንግስቲ ሱዳን ሉላዊ መሰሊ ግን ኣብ ምንታይ ክምርሕ ይኽእል ውህደት ኣፍሪቃ ክኢልን ተባሂሉ ሓደ ሃይብሪድ ወይ ድማ ሃይን ናይ ክልተ ሓይልታት ፍጠር ኣለዎ ተባሂሉ ናብ ዩናሚድ ተባሂሉ ተቐይሩ ናይ ኣፍሪቃን ናይ ዩኤን ብልክዕ ሕጂ ትእዛዛት ኣይፈልጦን እየ ግን ክሳብ 25-27 ሽሕ ሰራዊት ኣሎ ሰላም ወፂኡ ተጋብዚ ነበረ ሰራዊት ናይ 5,000 200 ሚልዮን ዓመታዊ ባጀት ነይርዎ እሞ ኣብ ውሽጢ 5 ዓመታት 1 ቢልዮን ኣሽሪፉ ልዕሊ 25,000 ዝኸውን ሰራዊት ተዋፊሩ ዘሎ ኣብ ሱዳን እንታይ ይገብር እንታይ ከምፅኡ ከምኡና ንኸይድ ብፍላይ ኣብ ኣፍሪቃ ፋሽን ኣብል ስርዓታት የለን ህዝብታት እውን የለ ዳርጋ ምባል እዩ እሞ መቕልውላው ብደገ ማናጅ ክኸውን ኣለዎ ወይ ክምሕደር ኣለዎ ንዑ ክተመሓደሮ ክትክእል ምእንቲ ፈረንሳ ተደልያ መንገዳ ካልኦት ሓይልታት ተደልያ መንገደን ጉልባብ ናይ ኣፍሪካን ዩኒየን ናይ ዩኤን ኣድሎ ንዑ ዘመሓድር ኤንጎይ ኣሎ ንዑ ዝከታተል ኣካል ኣሎ
كابو خفيت ديزاستر يعني أجيب يوم ما كلام شغلتنا كوالار فنطمع بالنسات يتكلم له نفس وكف كلولاو نفس وكف شدر وإلى عبي ويستفل عليه سجمات الطفل عليه في علامات تقلقلوا لمن قد UN فتح تراخيبلو ومعلمة تراخيبلو الكاخ تزارولو مخيل قدايا لنا بعضات كنزارة مخيلنا قدايا وكنزارة مخيلنا أمتى كسر خليه وأمتى عنكل دمريه حاجة خب ناي شجرات مقاوحين مايكرو مانجمنت ناي كلولاواتن مقابريا إيو إنها مزارة مخيل كمزها معكم أي تيوين تمكرنا إيرترا كم زنبرة كاب تكبر ينقرنا تنيو أبكال أفريقيا BUN استفتح شجر كم زي اللي قلت لكم زباسن نبع قرقر ذاته وانت زي كوينو نخالوت ربحان برن ربحان ايتن هقرات كونا يكلني بتغين باتي كونتاتنا عالمنا انتي يمثل نرلنا كاب مصحفت استنببنا هيك انمي تعامل زنبرة دي كونس ريل ناو حجي رايت ناو زقاتم زلو حبريتين نرزلنا ابريل تايم استمركوسي كونتات اكايدنا عالمنا نرزلنا زغا تزلو كونتات نخلو قلص ابيلو زرينا كونتاتون سلو زلو ناي هوب كاب استمهيرنا اتحساسبانا نكحنا نت بروباغندا كنسعرولو نقل منقد نكتل بليز لايك قبرو سبورت قبرو نز فيديو دمانا بحالك كم زبصح قبرو انا اتكم دقف دماي تقارصنا بالكو مزيا لبواه قد فكمي لسه ابز عالمنا بقلطف حنبابي بتكنولوجيا بتقعزلو زلا بخمي كنعوات مخل زبل حتو مجمريا ات تكنولوجي نابي قطعي زخيز زلو artificial intelligence blockchain كومون روبوتكس ابزيوم عاودزي بنيشتي جنزر انفست نقبر يجمر نحنا سمارت خين خون غلينا ابتوم سمارت سباد شرحوا زلو انفست غيرنا جنزبنا كن مساتهم كنعب نخيل اذا حدا بسولن بلحن منقدي كالاي ابت زلنايو اوان انتا يالو زعب زلو رينا نعوق حق زنا زغل مصحفت ديو كورسات ديو كنوسد كنبقاسالنا تكنولوجي نخلو بناصا بقليلو كم ترحبون غيرو كاسلو زلو تتقملو